ሰለስተ ኤርትራውያን ተቀዳደምቲ ኣብ ቮልታ እስጳኛ 2014 ንክሳተፉ ተመሪፆም ምህላዎም መርበብ ሓበሬታ ፕሮሳይክሊን ስታትስ ኣብ ዓምድታት ስፊሩ ጸብጻብ ኣለና ሰለስተ ኤርትራውያን ተቀዳደምቲ ኣብ ቮልታ እስጳኛ 2014 ንክሳተፉ ብጋንትታቶም ከም ዝተመርፁ መርበብ ሓበሬታ ፕሮሳይክሊን ስታተስ ኣብ ዓምድታት ስፊሩ እዞም ሰለስተ ኤርትራውያን ተቀዳደምቲ ካብ ክለብ ኤምቲኤን መርሃዊ ቅዱስን ዳንኤል ተክለ ሃይማኖትን ክኾኑ ከለዉ ካብ ክለብ ዩሮፕካር ድማ ናትናኤል ብርሃነ እዩ እዚ ንቅድድም ብሽክለታ ኤርትራ ሓድሽ ምዕራፍ ኮይኑ ሰለስተ ተቀዳደምቲ ኣብ ሓደ እዋን ናብ ግራንድ ቱር ዝልካዕ ውድድር ክተእቱ ናይ መጀመርያ እዩ ውድድር ቮልታ እስጳኛ ሓደ ካብቶም ሰለስተ ዓበይቲ ውድድራት ቅድድም ብሽክለታ ዓለም ኮይኑ ን21 መዓልትታት ብዝጓዓዝ ኣስታት 3,000 ኪሎ ሜትር ሽፍን ከቢድ ውድድር እዮም ቮልታ እስጳኛ ወላ እኳ ብዕቤቱ ድሕሪ ቱር ዲፍራንስ ዝስራዕ ይኹን እምበር ብዝሓኽሮም ተረርቲ ዓቕብታት ልዕሊ ቱር ዲፍራንስ ምዃኑ እዩ ዝግለጽ ብፍላይ ኣብ ገለ መድረኻት ክሳብ 24 ሚእታዊት ለጠቕታ ዘለዎም ዓቐብታት ዝድይብ ብምዃኑ ንዓቕሚ ተቐዳደምቲ ዝፍትሽ ውድድር ተባሂሉ እዩ ዝግለጽ ቅድሚ ሕጂ ኤርትራዊ ተቀዳዳማይ ዳንኤል ተክለ ሃይማኖት ምስ ናይ ቅድም ክለቡ ኦሪካ ግሪን ኤጅ ብምዃን ናብዚ ውድድር ድሕሪ ምእታው ን21 መዓልትታት መኪቱ ከም ዝዛዘሞ ዝዝከር ኮይኑ ንመርሃውናት ናኤለን ግን ናይ ግራንድ ቱር ውድድር ፋልማዮም እዩ ናይ ሎም ዓመት ውድድር ቮልታ እስጳኛ 23 ነሓሰ ብውድድር ክሮኖሜተር ናይ ጋንታ ክኽፈት ከሎ ብተሳትፎ ስሙያት ተቀዳደምቲ ነቶም መሳነይቱ ዝኾኑ ክልተ ውድድራት ቱር ዲ ፍራንስን ጂሮ ዲ ኢጣልያን በሊፅዎም ከም ዘሎ ዝተፈላለየ ማዕከናት ዜና ይግልጽ ኣለዋ እቶም ኣብ ወርሒ ጉንቦት ኣብ ጂሮ ዲ ኢጣልያ ካብ ቀዳማይ ክሳብ ሳልሳይ ደረጃ ዝሓዙ ኮሎምብያውያን ናይሮ ኪንታናን ሮበርት ዩራንን ኢጣልያዊ ፋብዮ ኣሩን ሰለስቲኦም ኣብዚ ውድድር ተሳተፍነቶም ከረጋግፁ ከለዉ ናብ ቱር ዲ ፍራንስ ክብሩ ንምዕቃብ ኣትዩ ከብቅዕ ኣብ ሓምሻይ መድረኽ ተሃሪሙ ዝወፀ እንግሊዛዊ ክሪስቶፈር ፍሩም እውን ኣብዚ ውድድር ካብ ዘለዉ ስሙያት ተቀዳደምቲ እዩ ብዘይካዚ ተዓዋት እዚ ውድድር ዝሓለፈ ዓመት ኣሜሪካዊ ክሪስ ሆርነር እውን ሱታፊኡ ኣረጋጊጹሎም ኤርትራዊ ተቀዳዳማይ ክለብ ኤምቲኤን ኩበካ መርሃዊ ቅዱስ ኣብ ቀዳማይ ዓመት ፕሮፌሽናል ኮይኑ ኣብ ቀዳሞት 5 ኣዋርሕ ብዘርኣዮ ኣዝዩ ብሉፅ ብቕዓት ኣብ ግምት ብምእታው ክለብ ኤምቲኤን ኣብ ጎኒ ጀርመናዊ ምኩር ተፃወተያ ጂራርድ ሲዮልክ ብምዃን ከም ተጠባባቒ ሓለቓ ጋንታ ጌራ ከተእትዎ ምዃና መርበብ ሓበሬታ ፕሮሳይክሊን ስታተስ ኣብ ዓምድታት ኣስፊራቶላ ሰለስተ ቁፅሪ ኤርትራውያን ተቀዳድምቲ ተሓዊስዎ 4 ደቡብ ኣፍሪቃውያን ሓደ ናሚብያዊ ብምኳ ኣህጉር ኣፍሪቃ 8 ተቀዳደምቲ ናብዚ ብግራንድ ቱር ዝልካዕ ውድድር ክእቱ ምኽኣሉ ቅድድም ብሽክለታ ኣህጉር ኣፍሪቃ ካብ ካልእ እዋን ናብ ዝሓሸ ደረጃ ይዓቢ ከም ዘሎ ተንተንቲ ቅድድም ብሽክለታ ግምታቶም ይህብለዉ ደቡብ ኣፍሪቃዊት ክለብ ኤምቲኤን ኩቤካ ብኣካያቲ ውድድር ቮልታ እስጳኛ ብዝተገብረላ ዕድመ መሰረት ናይ መጀመርያ ኣፍሪቃዊት ክለብ ኣብ ግራንድ ቱር ዝተሳተፈት ብምዃን ኣብ ታሪክ ቅድድም ብሽክለታ ዓለም ሓድሽ ምዕራፍ ክትከፍት እያ ውድድር ቮልታ እስጳኛ ካብ 23 ነሓሰ ክሳብ 14 መስከረም ናይ 2 መዓልታት ዕረፍቲ ጥራይ ሃልይዎ ን21 መዓልትታት ክካየድ እዩ